ሰላም ክርስቶስ ምስኩሎሁም ይሁን ምህረት አባብ ተማርም በሃል ሎሚውን አቲ ታታታሊ ጀመርናዮ መሰረታዊ ትምህርቲ መጽሐፍ ቅዱስ ወሲኽና ኣብቲ ሓምሻይ ትምህርቲ በጽሕና ኣለና ኣብቲ ሓምሻይ ትምህርቲ ኣብ ዝሓለፈ ነቲ መንፈሳዊ ኣጽዋር ኣምላኽ ክለብስ ከም ዝግብኣና ብዓወት ክንመላለስ እግዚአብሔር ዝሃበና መገዲ ከም ዝኾነ ርኢና ነርና ሎሚውን ኣብ ወሲኽና ጎይታ ኢየሱስ ክርስቶስ ኣብ ልዕሊ ኩሉ ክፍኣት ኣብ ልዕሊ ኩሉ ናይ ጸላኢ ሓይሊ ስልጣን ከም ዝሃበና ከርኢና ክትከታተሉ ብፍቕሪ ኣምላኽ ቅድመኩም ቅድሚና ኣብቲ ትምህርቲ ምኻድና ሓጻር ጸሎት ክንጸልይ እግዚአብሔር ኣምላኽና ነመስግን ኣለና ስለዚ ግዜ እዚ ተመስገን ስለ ቃልካ ስለ ስልጣንካ ብሕይወትና ስለ ዝገብሮ ዘለኻ ምሕረት ኩሉ ነመስግን እግዚአብሔር አምላኽ በምህረትካ ነፍስ ወከፍ ሰብ ክበጽሕ እነዚህ ቃል ሰምዕ ዘበለ ኩሉ በዚህ መንፈስካ ክህነጽ ቃልካ ሕይወት ይህብ ኃይል ይህብ መንፈስ ኣለዎ በጎይታ በኢየሱስ ስም እዚህ ሕያው ዝኾነ ቃል ሰምዕ ዘበለ ኩሉ በመንፈስካ ክህነጽ ሕይወት ክረክብ መበርታዕ ክኸውን ንጽልይ ኣለና ስለትገብሮ ነመስግን በጎይታ በኢየሱስ ክርስቶስ ስም አሜን ኩሉ ኃይል ጸላኢ ክትረግጹ ስልጣን ሂበኩም ኢሉ ኢየሱስ በዚ ስልጣን እዚ ኣብ ልዕሊ ናይ ጸልማት ኃይልታት ኣብ ልዕሊ ዓለምን ኃጢአትን ኩሉ ብዓወት ክርስቶስ ብዝሃበና ዓወት ክንመላለስ ጎይታ ስልጣን ከም ዝሃበና ቃል ኣምላኽ ይነግረና ኣብቲ ሎሚ ንሪኦ ሓሳብ እዚ ጎይታ ዝሃበና ስልጣን ከመይ ኢልና ኣብ ሕይወትና ከም ንጥቀመሉ ኣብ ዘተኩር ሓሳብ ክኸውን እዩ ኣብ ሉቃስ ምዕራፍ 10 ካብ ቁጽሪ 17 ክሳብ 20 ጎይታ ከም ዝብል ነቶም ሰብዓ ልኡኻት ከዓ ጎይታ ኣጋንንቲ ድማ ብስምካ ይግዝኡና ኣለዉ እናበሉ ብሓጎስ ተመልሱ በሎም ሰይጣን ከም መብረቕ ካብ ሰማይ ክወርድ ከሎ ርኢኽዎ እነሆ ተመንን ዕንቅርቢትን ኩሉ ኃይሊ ጸላእን ክትረግጹ ስልጣን ሂበኩም ኣለኹ ዝጐድኣኩም ከዓ የልቦን ግና ኸስምኩም ኣብ ሰማይ ስለተጻሕፈ ደኣ ኣዚኹም ተሓጐሱ እምበር መናፊስቲ ስለዝተመልኩልኩም በዚ ኣይትተሓጐሱ ነቶም ሰብዓ ካብ ደቀ መዛሙርቱ ወንጌል ክምስክሩ ኣብ ኩሉ ቦታ ምስ ለኣኾም ብስም ኢየሱስ ክርስቶስ ኣጋንንቲ ክግዝኡሎም ጀሚሮም ነቲ ዝኾነ ኩነታት ኩሉ ናብ ጎይታ ኢየሱስ መጺኦም ጸብጻብ ክህቡ ከለዉ በዚ ተሓጒሶም ኣጋንንቲ ብስምካ ተኣዚዞምልና እንዳበሉ ንጎይታ ይነግሮዎ ነይሮም ጎይታ ድማ ሰይጣን ተደርቢዩሎ ካብ ሰማይ ከም መብረቕ ክወድቕ ከሎ ርኢኽዎ ስልጣን ድማ ሂበኩም ኣለኹ ኣብ ልዕሊ ተመንን ዕንቅርቢትን ናይ መናፍስቲ ምልክት ይዛረብ ዘሎ ኣብ ልዕሊ ስልጣናት ኩሉ ኣጋንንቲ ኩሉ ስልጣን ከም ዝሃቦም ልዕሊኡ ድማ ክሕገሱሉ ዝግብኦም እቲ ኣምላኽ ኣብ ሰማይ ዝገበሮ ኣስማቶም ኣብ ሰማይ ብምጽሓፉ ብኡ ክሕገሱ ከም ዝግብኦም ጎይታ ክነግሮም ከሎ ንርኢ እዚ ክፍሊ እዚ ጎይታ ኢየሱስ ነቶም ዝኣምኖ ዘበለ ኩሎ ዝሃቦም ሰማያዊ ስልጣን መንፈሳዊ ስልጣን ዘርእየና ዘሎ ካብ ጎይታ ኢየሱስ ክርስቶስ ዝተቐበልናዮ ስልጣን ከም ዘሎ ክንርዳእ ከም ዝግብኣና እዚ ክፍሊ ድማ ጎይታ ዝተዛረቦ ኣብ ልዕሊ ነፍሲ ወከፍና ንኣምን ዘበልና ዝተዋሃበና ስልጣን ይነግረና ኣሎ ኣብቲ ሎሚ ንሪኦ ሓሳብ ጸላኢ ከመይ ገይሩ ኣብ ልዕሊ ሰብ ስልጣን ከም ዝረኸበ ነዚ ስልጣን ድማ ብጎይታ ብኢየሱስ ክርስቶስ ከመይ ጌርና መሊስና ከም ዝተቐበልናዮ ነቲ ክርስቶስ ዝሃበና ስልጣን ድማ ከመይ ከም ነተግብሮ ክኸውን እዩ ካብቲ ካብ መጀመርታ ጀሚርና ክንሪኦ ከለና ሰብ መጀመርታ ክፍጠር ከሎ ካብ ኣምላኽ ስልጣን ከም ዝተዋሃቦ ቃል ኣምላኽ ይነግረና ድሕሪኡ ብሰንኪ ምትላል ሰይጣን ነዚ ስልጣኑ ከም ዝሰኣነ ጎይታ ኢየሱስ ክርስቶስ ድማ ሰብ ኮይኑ ብምምጽኡ ነዚ ስልጣን ንወዲ ሰብ ከም ዝመለሶ ክርስቶስ ኣብ ልዕሊ ሰይጣን ኣብ ልዕሊ ኣጋንንቲ ኩሉ ኣብ ልዕሊ ኩሉ ስልጣናት ዝለዓለ ማዕረግ ከም ዝተዋሃቦ ነቲ ዝተዋሃቦ ድማ ስልጣን ነቶም ዝኣምኑ ዘበለ ከም ዝሃቦም ነዚ ክርስቶስ ዝሃበና ዓወት ድማ ከመይ ኣብ ሕይወትና ከም ነተግብሮ ክንርኢ